ጓል ክፍሉ ናምበር 1፣ ሚሉ ኦይል ናምበር 2፣ ኣሜል ናምበር 3። ሰላም ሰላም ተኸታተልቲ መደብና፣ ሰላም ሰላም። መጥቃዕቲ ንግብቱ። ቻው ቻው ናምበር 4። ይከኣሎ። ኢሳቅ ኣብርሃ ናምበር 5፣ ወልደ ስዮም ናምበር 6፣ ንኸይድ ንኸይድ ናምበር 7። መና ሳሙኤል ናምበር 8። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ ንሰላም እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና መቐጸልታ ካልኣይ ክፋል ናይ ትማሊ ናጻ ዘተ ኣብ ህሉው ኩነታትና ኣብዚ ደሊናዮ ትማሊ ትንክፍ ትንክፍ ዘበልናዮ ሕጂ እውን ኣብቲ ናይ መወዳእታ ዝበልናዮ መራኸቢ ብዙሃን ሲ ትርጉሙ እንታይ እዩ? መራኸቢ ብዙሃን መራኸቢና ተራኺብናስ እንታይ ንግበር? ተራኺብናሲ ወይ ብዙሃን እንታይ ንጠቐመሉ? መራኸቢ ብዙሃን ኣጠቓቕሙ እንድሕር ንፈልጥ ኮይና ምናልባት ኣብዚ ተራኺብናስ ኣለና እሞ እስኪ ተራኺብና እንታይ ንግበር? ምኽንያቱ ካብ ኢሎም ኢሎምሲ ተራኺብካ ከለኻ ወይ ካብ ድሓር ንራኸብ ተራኺብካ ከለኻ እስኪ እንታይ ንግበር? መራኸቢ ብዙሃን ከም ስሙ ኣጠቓቕሙ እንድሕር ንፈልጦ ኮይና ማለት እዩ። ስለዚ ኣብዚ ናይ ትማሊ መቐፀልታ ክውን ኣቢሉ ሕጂ እውን ቀዳምነት ኣርእስቲ ንዓኹም እዩ ዝህበኩም። ሃይ በሉኒ ኢኹም። እቲ ምንታይ ቁሩብ ቻርጅ ከዓ ክገብር ኣነ ትማሊ እውን ባዕለይ ስለ ዘምስኽዎ ሎሚ ምሸት ኩሉ ንዓኹም ዋላ ተወሰድኩሞ ወሰድዎ ንዓኹም። ራይ ሰላምቶም ኩላኹም ሕጂ ትኣትዉ ዘለኹም ስምረት ምስግና ብሓፈሻ ኩልኹም እቶም ሕጂ ትኣትዉ ዘለኹም በብሓደ ብድርብ ብንፅል ኩላኹም ሰላም ሰላም ሰላም። ኦኬ እምበዓር ሃይ ስጋዕ ትብሉ ሲ፣ እንታይ ደኣ ከጋብዘኩም ኣለኒ? ኦኬ። ሰላም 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 ኩልኹም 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 ኩልኹም። ከባሪ ወዲ ምስጉን እንታይ ሕማም ኣለኒ ዳ ንኽልሻ ሓጉስ ገላ ትባዩ እንታይ ንብለና። ሰላም ሰላም ኩልኹም። ኩላም ሰላም ሰላም። ተወልደ መብራህቱ ሰላም፣ ማይክል ደሴት፣ ጽጌታ ተስፋይ፣ ሪሻን ደበሳይ፣ ወጋሕታ ንጉሴ፣ ብሓፈሽ ብጥቕልሉ ብጥርንፉ ኩላኹም ሰላም ሰላም። ሕራይ ኣይምኖን እንድዩ። ስለዚ እቲ ግዜ ክንጥቀመሉ መደብና መደብ ደቂ ሓደ ልቢ ሓንቲ ሰዓት ፕሮግራም እያ ዘላትና። ነታ ሓንቲ ሰዓት ከዓ ሓቢርና እሂን ምሂን ክንበሃለላ ግዴታና እዩ። ሕራይ ግን ሃይ ድብል ግን የለን። እንታይ ደኣ ኾንኩም? ጠሚኹም ዲኹም? የለን ድዩ ገለ መለ? ወይ ድቃስ መጺእኩም ድዩ? ወይስ ኩሉ ሓደ በዓል ደሓን ምልእ ኢሉ ኣቢልዎ ከይድና ንሕና ኸዓ ደኺምና ስራሕ ውዒልና ማለትኩም ድዩ? ምናልባት ትማሊ ኩሉ ተዛሪብናሉ ኢና። ናጻ ዘተ ክንብል ከለና ኣብ ህሉው ኩነታት ኢና ንብል ዘለና። ሕጂ ኣብ ህሉው ኩነታትና ንሕና ኣብዚ 2020 እንታይ ክንገብር ኣለና? ኣብቲ ዝሓለፈ እንታይ ጌርና? ኣብኡ ዝነበረ ጌጋታት ሕጂ ከመይ ጌርና ኢና ንእርሞ? ጌጋታትና እንታይ ይመስል ነይሩ? ሓደ ዓብን ኣገዳስን ኮይኑ ዝረኸብናዮ ጌጋታትና ማለት እዩ። እቲ ቁሩብ ኣብቲ ንቕሓትና ኣብ ኩላህና ኤርትራውያን ማለት እዩ። ቁሩብ ንዓና እንታይ ሃገርን ሃገራዊ መንነትን ብስነ ሓሳብ ፍልልይ ኣብ ዋጋ ዕዳጋ ክኣቱ ኣይግብኦን። ሃገርን ሃገራዊ መንነትን ማለት እዩ። ብስነ ሓሳብ ፍልልይ ኣብ ዋጋ ዕዳጋ ክኣቱ እዚ ሕድገት ዘይፍቅድ መሰል እዩ። ስነ ሓሳብ ክንፈላለ ንኽእል ኢና። ምስትኡ ዘሎ መንግስቲ፣ ምስትኡ ዘሎ ውድብ ስነ ሓሳብ ክንፈላለ ንኽእል ኢና። ዋላ ምስትኡ ዘሎ ህዝቢ እውን ክንፈላለ ንኽእል ኢና። ትኡ ዘሎ ህዝቢ በሊሕ ክኸውን ይኽእል፣ ከማና ክኸውን ይኽእል፣ ካባና ንታሕቲ ክኸውን ይኽእል። ስነ ሓሳብ ፍልልይ ኩሉ ተፈጥራዊ ባህሪ እዩ። እቲ ንሕና ዘየስተብሃልናሉ ዘለና ግን ሕድገት ዘይፍቅድ ሃገርን ሃገራዊ መንነትን ኣብ ዝኾነ ስነ ሓሳብ ሃሉ ንሃገራዊ ምክልኻል ማዕረ መሰል ኣለና ክንከፍሎ ዝግብኣና፣ ንሃገራዊ መንነት ምዕቃብ ማዕረ መሰል ኣለና። ሃገራዊ መንነት ምዕዳል እውን ማዕረ መሰል ኣለና። ነቲ ኣይትህቦን ኢኻ፣ ነቲ ሃቦ፣ ነቲ ክልኣዮ ዝብል የለን ኣብ ሃገራዊ መንነት ኣብ ሙሉእ ዓለም። ሃገራዊ መንነት ንዓይ ነቲ ስነ ሓሳብ ይደግፎ ኣይደግፎ ዝኽልኣኒ ሓይሊ የለን። ምኽንያቱ ኣነ ሃገራዊ፣ ኣነ ኤርትራዊ እየ። ክሳብ ሃገር ዘይሸጥኩ፣ ክሳብ ገበን ፈጺመ ዋላ ኣብ ማእሰርቲ እንተለኹ ሃገራዊ መንነት ፍቀደኒ እዩ። ምኽንያቱ ኣነ ሃገረይ ኣይሸጥኩን፣ መንነተይ ኣይሸጥኩን፣ ኣይለወጥኩን። ስለዚ ንዓይ ይምሰለኒ። ንዓይ ይምሰለኒ እንድሕር ኮይኑ ንሃገራዊ መንነተይ እንታይ ክገብር ኣለኒ? ብስነ ሓሳብ ፍልልይ ኣብ ዋጋ ዕዳጋ ከእትዋ ኣነ መሰል ወይ ከዓ ሕድገት ኣይፍቅድን እዩ። ሕጂ ንሕና ዘይተረዳእናያ ዘለና ምናልባት ኣብዚ መራኸቢ ብዙሃን ናይ ቆይቁ እንዲ መብዛሕትኡ እዚ ናይ ቆይቁ ንጥቀመሉ ዘለና ግን ነቲ ቆይቁ ኣወጊድና እንታይ ኢና ክንገብር ዘለና? ንሕና ፍልልያትና ክነጽብቦ ይደለና። ሓደ እቲ ፍልልያትና ኣብ ኩላህና እዩ ዘሎ። ወላ እቶም ሃገራውያን ዝበሃል ዓቢ ፍልልይ ኣለና። ሃገራውያን ክንብል ከለና እንታይ ማለት እዩ? ሃገር ብዙሕ ስለ ዝጸሓፍካ፣ ብዙሕ ስለ ዝተዛረብካ ኣይኮነን ሓለፋ ዘለካ። ኣብ ፍቕሪ ሃገርን ኣብ ሓልዮት ሃገርን ኣብ ኣበርክቶ ሃገርን ኣብ ተወፋይነት ናይ ሃገርን ብዙሕ ነገር ስለ ዝርኤና ኣብ ዕድሜና ምሉእ ወይ ከዓ ኣብ ስለ ዘንበብና። ሕጂ ምናልባት ኣብ ኤሪትራ ናይ ውልቂ ታሪኽ ብዙሕ ኣይንበብን እዩ፣ ብዙሕ ከዓ ኣይስራሕን እዩ። ታሪኽ ኤርትራ ናይ ውልቂ ኣይኮነን፣ ናይ ሓባር እዩ። ከምኡ ስለ ዝኾነ ከምዚኦም ስቕ ኢሎም ሓወልቲ ናይ ሓደ ሻለቃ ንጉስ ዶ፣ ሃፀይ መለኽሊኽ ዶ፣ ሃፀይ ስዋ ዶ፣ ሃይለ ማርያ ዶ፣ መለስ ዜናዊ ዶ፣ ከምኡ ኢልካ ዝስራሕ ገለ መለ ሓወልቲ የለን ኣብ ኤርትራ። ድምር ናይቲ ነዛ ሃገር እዚኣ ኢሉ ኣብ ዕሸል ዕድሚኡ መስዋእቲ ዝኸፈለላ ህዝቢ እዩ። እዚ ህዝቢ እዚ ንህላው እዩ ክብል እዩ። ንጽድቂ ኢሉ ዝተሰውአ ዝኾነ ሰብ የለን። ንጽድቂ ኣብ ፖለቲካዊ መዳይ ወይ ኣብ ህላውን ዘይምህላውን ኣብ ዝኽፈል ንጽድቂ ዘይኮነ፣ ወላ እኳ በቲ ዝተገብረ ጽድቂ እንተኾነ፣ ግን ንህላወ ሓደ ሃገርን ወይ ከዓ ሓደ ህዝብን ዝተኸፍለ ዋጋ እዩ። እዚ ዋጋ እዚ ብማዕረ ነፍሲ ወከፍ ኤርትራ ዘይበጽሖ ገዛ የለን። ነፍሲ ወከፍ ገዛ በጺሕዎ እዩ እዚ ዋጋ እዚ። እዚ ዋጋ እዚ ነፍሲ ወከፍ እንድሕር በጺሕዎ፣ ኣብ ሃገርን ሃገራዊ መንነትን ምዕቃብካ ናይ ነፍሲ ወከፍ ኤርትራዊ ሓላፍነት። ሕጂ እቲ ምቅዋምን እቲ ምድጋፍን ፍጹም ኣይፈለጥናየን ዘለና። ከምዚ ኣሳትያ ከልቢ ጨርባሕ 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 እንተዘይኮይኑ፣ ዕሙቕ ዝበለ ርድኢት እንድሕር ኣለና፣ ሃገርን ኣብ ሃገራዊ መንነትን ዋጋ ዕዳጋ ዝበሃል የለን። ሕድገት ኣይተፍቅድን ኢኻ ኣብዚ። ሕድገት ዘየፍቅድ መሰል እዩ እዚ። ክንርድኦ ዘለና። ኣነ ሕሉፍ ሃገራዊ ኣይኮንኩን ኣብዚ። ኣነ ኤርትራዊ እየ። ሃገረይ የፍቅር እየ፣ ህዝበይ የፍቅር እየ። እዚ ሓደ ኣለኒ። ምስ መን? ምስቶም ሃገሮም ዘፍቅሩ፣ ምስቶም ሃገረን ዘፍቅራ ኢሂን ምሂን ክበሃል መሰል ኣለኒ። ሃገር ምኽሓድ ግን ኣሎ ድዩ? የለን። ሃገራዊ መንነት ምኽሓድ ኣሎ ድዩ? የለን። ኣብዚ ኣባና ኣብ ኤርትራውያን ዝረአ ግን ኣብ ከምዚ ኢና ደረጃ ወዲቕና ዘለና። እዚ ደንበ ተቃውሞ ክትብሎ ኣይትኽእልን ኢኻ። ሕሉፍ ሃገራዊ ምምሳል ከ፣ እዚ እውን ሃገራዊ ምምሳል ኣነ ደጋፊ ዘብለካ ነገር ኣይኮነን፣ ብኣፍ ኣይኮነን። ኣብዚ ሕጂ ንሕና ኩልና ቅድም ዕሙቕ ዝበለ ርድኢት ከድልየና እዩ ወይ የድልየና ከኣ ኣሎ። ብሓጺሩ ከኣ የድልየና ኣሎ። ብዘይ ምግናን ዕሙቕ ዝበለ ስነ ሓሳብ ምውናን የድልየና። እቲ ስነ ሓሳብ እንታይ ይኸውን ዘሎ? ኩሉ ግዜ ንሃገርን ንሃገራዊ መንነትን ብስነ ሓሳብ ፍልልይ ኣብ ዋጋ ዕዳጋ ምእታው ኣይፍቀድን። ሕድገት ከኣ ኣይፍቅድን እዩ። ኣነ ንሃገረይ ኢልካ እንድሕር ትቃወም ኣለኻ፣ ቅድም ሃገር ኣፍቅር። ኣነ ንህዝበይ ኢልካ እንድሕር ኮንካ፣ ቅድም ህዝብኻ ኣፍቅር። ኣብ ህዝብኻን ኣብ ሃገርካን ከንጸላሉ ዝኽእል ጸልማት ቅድም ንዕኡ ለዮ። ንህዝቢ ኤርትራ ዝጸልእ ጸላኢኻ እዩ። ንሃገር ኤርትራ ክወርር ዝመጽእ ወራሪኻ እዩ። ብዘይ መንጽር እዚ ዋጋ ዕዳጋ ዝበሃል የለ። ኣብዚ ሕድገት ክተፍቅድ እንድሕር ትኽእል ኮንካ፣ ንስኻ ነታ ሃገር ኣይትኸውንን ኢኻ። ንስኻ እቲ ሃገራዊ መንነት እውን ኣይፈለጥካዮን ኣለኻ። ንምንታይ ትቃለስ ኣለኻ? ንምንታይ ትቃወም ኣለኻ? ዋላ ደንበ ተቃውሞ ዓቢ ዝኾነ ውድብ እንተለኩም፣ ወይ እውን ክምስረት እንድሕር ዝኽእል ኮይኑ፣ መምክን ሓደ ኣካል ናቶም ክኸውን ይኽእል እየ። ቅድም ኣፍልጦ ግን ክህልወኒ ኣለዎ። ኣነ ቅድም ኣብ ሃገረይን ኣብ ሃገራዊ መንነተይን ዋጋ ዕዳጋ ከእቱ ኣይክእልን እየ። ዝኾነ ይኹን ባዕዲ ከዋጣውጥ ኣብ ሃገረይ ኣነ ኣይፍቅድን እየ። ተቃዋማይ እንተኾይነ ወይ ፓርቲ እንተዝህልወኒ፣ ፓርቲ ከዓ ዝኣምን ነይረ እንተዝኸውን። ብሃገረይን ሃገራዊ መንነተይን ላግጻ ዝበሃል የለን። ብኻራ ጨወታ የለን ኢሉ ጫቑ። ሓቆ። ብኻራ ንጻወት ኢሎም፣ ብኻራ ጸወታ የለን ኢሉ። ብሃገርን ሃገራዊ መንነትን ላግጻ ኣለዎ? የለን። እዚ ኸኣ ናይ ስነ ሓሳብ ፍልልይ ኣብኡ ፍጹም ክኣቱ ኣይግብኦን እዩ። ስነ ሓሳብ ፍልልይ እንድሕር ርኢናዮ፣ ምናልባት እዘን ንርእየን ዘለና ወይ ከኣ ኣብ ሳይንስ ፖለቲካ ዝተመረቐ ዘይብልና ኮይንና፣ ኩላህና መደርትን ጸሓፍትን ኩሉ ይግባይ ዘይብሉ፣ ቀይዲ ዘይብሉ ኮይኑ እዚ ፌስቡክ እምበር፣ ዕሙቕ ኢልካ ናይ ምርድዳእ ተኽእሎ እንድሕር መጺኡ፣ ዘይቅየር ሓይሊ የለን። ዘይፍጠር ባእታ ኸኣ የለን። ክንፈጥሮ ንኽእል ከኣ ባዕልና ኢና ፈጠርቱ። ኣቦታትና ናጽነት እኮ ፈጢሮም እዮም ኣምጺኦሞ እኮ። ካብ ጸልማት ዝነበረ ናብ ብርሃን፣ ናጽነት ዝበሃል ዘይፍለጥ ዝነበረ ወይ መሰል ዝበሃል ዘይነበሮ ህዝቢ ኤርትራ ባዕላቶም እዮም ፈጢሮም። ሓደ ባእታ ሓይሊ ፈጢሮም። ስሙር ግንባር ኣጥርዮም። ህዝባዊ ግንባር ዝበሃል ኣጥርዮም። ህዝባዊ ግንባር ኮይኖም ከኣ ኣትዮም። እዚኦም ሕጂ ኩሉ ግዜ ባዕሎም ዝፈጠርዎ ሓይሊ እዩ። ብኣሜሪካ ዝተፈጥረ ሓይሊ የለን፣ ብሩስያ ዝተፈጥረ ሓይሊ የለን። ንሕና ኸኣ ክንፈጥሮ ንኽእል ሓይሊ ቅድም ኣብ ውሽጥና ዘሎ ፍልልይ እንታይ እዩ? ፍልልይና ዋላ ሓንቲ ኣይንፈልጦን ኢና። ኣነ ክቋየቕ ኣለኒ ህግደፍ ህግደፍ እንዳበልኩ፣ ሓደ ኸኣ ይኣክል ይኣክል እንዳበለ ክቋየቕ ኣለዎ። እንታይ መባእሲና ግን የለን። ምናልባት ኣብ ኤርትራ ዘሎ ዲሞክራሲያዊ መንግስቲ ኣይኮነን። ጽቡቕ ኣይኮነን ዶ? እወ፣ ኣብ ምንታይ እዩ ኣለልዮ? ንስኻ ደሊኻዮ ዘለኻ ኣብ ምንታይ እዩ ኣብዚ? ንስኻ ርእይቶኻ ክትዛረብ መሰልካ እዩ። ኣነ እዝን እዝን ጉድለት ኣሎ፣ ኣብቲ ዝኸድካዮ ኮሚኒቲ ናይ ኤርትራ ኹን፣ ኣብቲ ዝኸድካዮ ኣኼባ ናይ ኤርትራ ኹን፣ እዝን እዝን ጎዲልና፣ ስለምንታይ እዚስ ከምዚ ደይግበረልና ክትብል ርእይቶ እዩ። ርእይቶኻ ኣይትዛረብ ድብል ኣብ ኣኼባኻ የለን። ንኣብነት እሱ እንድሕር ኮይኑ ናትካ ኩሉ ግዜ እዚ እንታይ እዩ? ብዛዕባ ሃገርካ ግን ዋጋ ዕዳጋ ናብ ስድራ ሄኖክ ጥራሕ እዮም ክቕንጽሉ ኢልካ ትሓስብ ተኾንካ፣ ባንዴራ ተነድድ ዘለኻ ወይ ንሃገር ትጸርፍ ዘለኻ ወይ ንመንግስቲ ትጸርፍ ዘለኻ፣ ትጋገ ኣለኻ። ጸላኢ ክመጽእ ከሎ ኣልማማ እዩ። ነዲኻ፣ ነደይ፣ ነቦኻ፣ ነቦኻ፣ ነቦይ፣ ንሓውኻ፣ ንሓብተይ፣ ንሓውኻ፣ ንኹሎም እዩ ዝቕንጽል። እንታይ እዩ ዝደሊ ዘሎ እሱ? ረብሓ። ረብሓ ክረክብ ተኾይኑ ኸ ኣብቲ ሃገር ዘሎ ህዝቢ ክጸንት ኣሎ። ንስኻ ኣገልጊልካኒ ኢኻ ኣብ መቐለ 30 ዓመት እሞ ስድራኻ ኣብ ሰማይ ጠቀስ ከስፍሮም እየ ዝብል ሕጊ የለን። ዝኾነ ይኹን ሓይሊ ክመጽእ ከሎ ንጠቕሙን ንረብሕኡን ንዜጋታቱን ንሃገራዊ መንነቱን እምበር ንኻልእ ዘገድሶ ኣይኮነን። ስለ ዝዓየኻለይ፣ ስለ ዝሰራሕኻለይ ከምኡ ዝበሃል የለን። ንኢትዮጵያ ካብ ሓየሎም ኣርኣያ ዝሰርሓላ የለን። ቀንጺሎሞ ተጋሩ ባዕሎም። ንኢትዮጵያ ካብ ጀነራል ዓማን ዓንዶም ዝሰርሓላ የለን። ቀንጺሎሞ ባዕሎም። ራእይዎ። ከምኡ ዝበሃል የለን። ተቓሊስካላ ኢኻ፣ ሰሪሕካላ ኢኻ፣ ከምዚ ጌርካላ ኢኻ፣ ከምኡ ዝበሃል የለን ኣብ ዓለም ሙሉእ። ወላ እንድሕር ሓሲብናዮ ርግእ እሞ በሉ፣ ርግእ ኢልና እንድሕር ንሓስበሉ ኮይና፣ ኣብቲ ንስኻ ክተበርክቶ ዝኽእል ቅድም ቅድም ቀዳድም መሰረት ዘይብሉ ገዛ የለን። መሰረትካ ሃገርን ሃገራዊ መንነትካን። ካብዚ መሰረት እዚ ወፂእኻ ነዚ መሰረት እዚ ክዕኑ ዝመፅእ እንድሕር ፀላኢ ኣሎ፣ እዚ ሌላን ጉሌላን ገይሩ ዘጥፍእ ዝመፅእ የለን። ኣነ ደጋፊ እየ፣ ስድራይ ክፀንቱ፣ ንስኻ ተቃዋሚ ኢኻ፣ ስድራኻ ክዓንዎ ወይ ከዓ ከፅግኑ፣ ከምኡ ዝብል ፀላኢ ኣሎ ድዩ? ኣበይ ናይ ዓለም ተራእዩ? እቶም ዝመፁ ገዛእትታት ክመፁ፣ ኣብ ዓድና ክመፁ ከለዉ ጣልያን ርኢና፣ እንግሊዝ ርኢና፣ ብዓቕምናስ ኣንቢብናዮ። ደርጊ ርኢናዮ፣ ወያነ ርኢናዮ። ናይ መን ቴንዳ ዘይነደደ፣ ገዛ ዘይተዘምተ? እስኪ እዛ ገዛ እዚኣስ ተሪፋ፣ ናይ በዓል ወዲ ጣባ ገዛ ተሪፋ፣ ስድራ ወዲ ጣባ ተሪፎም ወይ ካልእ ንበሎም፣ ስድራ በዓል ገለመለ ንበሎም፣ እቶም ኣብኡ ዝነበሩ ንበሎም ደሓን። እዞም ስድራ እዚኦም ተሪፎም፣ ምኽንያቱ ሕግዝዎም ስለ ዘለዉ፣ ስለያ ናቶም ስለ ዝኾኑ፣ ጸሊም ሻንጣ ሒዞም ስለ ዝኾኑ፣ ከምኡ ዝበሃል የለን ኣብ ጸላኢ። ዝመጸካ ብጎማ እግሪ ማኪና ጌርካ ርገጾ ወይ ከዓ ረሽኑ። ስለዚ ሕጂ እንታይ እዩ ንሕና ስሒትናዮ ዘለና? መጀመርያ ስነ ሓሳብ ፍልልይ ክህሉ ተፈጥራዊ ባህሪ እዩ። እዚ ተፈጥራዊ ባህሪ እዩ፣ ዋላ ኣብ ስድራ ቤት። ተፈጥራዊ እንድሕር ኮይኑ ንኣምን ኮይና ነዚ ግን ብዛዕባ ሃገርን ሃገራውነትን ሓደ ንኣብነት ንበል፣ እንዳ ሚኪ ንበሎም ወይ እንዳ ዳዊት ንበሎም፣ እዞም ስድራ ቤት እዚኦም ኣብ ገዝኦም ናይ ስነ ሓሳብ ፍልልይ ኣለዎም። ስድራ ቤታዊ መንነት ግን ኣይበትኩን እዮም። እዛ ኢደይ እዚኣ እንድሕር ቆሲላ ክሕክማ ኣይደለን እምበር ቆሪፀ ክድርብያ ይብለይ። ወላ እቲ መሽመሽ ክሕክማ ኣይደለን። እዛ ስድራ ቤት እዚኣ ከዓ ሓደ ካብኡ ዝተፈልየ ስነ ሓሳብ ኣሎ። ጠቕላላ ናትና ፋሚሊ ኣይኮንካን ኢልካ ኣይጓሓፍን። ናይ ስነ ሓሳብ ፍልልይ ኣለዎም፣ ግን ፋሚሊ እዮም። ንሕና ከዓ ኣብ ሃገር ከምኡ እዩ። ኣብ ሃገር ቅድም ቀዳድም ሃገር ኣዴና እያ። ሃገራዊ መንነትካ ህይወትና ትንፋስና እዩ። እዚአን ክደፍር ዝመፅእ ፀላኢ ኣእዳውካ ኣጣሚርካ ትሪኦ። ንመን ደኣ ትቃለስ ኣለኻ? ንመን ደኣ ትዓፍር ኣለኻ? ንኣብነት ኣብዚ ድጉስጎስ እንድሕር ርኢኻዮ ትግራይ ትግርኛ፣ ኣግኣዝያን ዶ፣ ኣውራጃ ዝበሃል ከዓ መፂኡ ኣሎ። ሕጂ ናይ ኣውራጃ ገለ ዶ ቱታ ዝበሃል መፂኡ ኣሎ፣ ገለ መፂኡ ኣሎ። እዚ ንመን ኢኻ ትገልፅ? እዚ ሕጂ ኩሉ እቲ ተልእኽቲ፣ እቲ መልእኽቲ ካበይ እዩ ዝመፅእ ዘሎ? ካብ ባዕዲ። ባዕዲ መን እዩ ዘሎ? ዓቕላ ድፀባ 360 ኣብ ሓደ ገዛ ዝተዓሸገት ማሕበር ለማኖ ትግራይ። እሳ እያ እታ ዓቕላ ፀቢባ ዘሎ። እቲ ገንዘብ ገይራ ንሓደ ክልተ ዓያሹ፣ ንሓደ ክልተ ትጉስጉስ ማለት። ግን እዚ ንሕና ክንፈልጦ ዘለና ኩሉ ግዜ፣ ብፍላይ ኣብዚ ሶሻል ሚድያ ንዓና ከረዳድኣና ዘይክእል ወላ ሓንቲ ነገር የለን። ከረዳድኣና ዝኽእል መንገድታት ይበዝሕ፣ ግን ኣፍልጦን ብቕዓትን ይሓትት፣ ንቕሓት እውን ይሓትት። ዝኾነ ሰብ ተጋጊ ሕማቕ ዘረባ ክዛረብ ይኽእል እዩ። ተጋጊኻ ኢልካ ግን ሃገራዊ መንነት ኣይትሕድጎን ኢኻ። ተጋጊኻ ግን ወዲ ሃገር ኣይኮንካን ኣይትብሎን። ተጋጊኻ ኢልካ ኣርሞ። ሕግን ስነ ስርዓትን ኣልብሶ። በቲ ምሱጥ ዝኾነ ስነ ሓሳብ ናትካ ጌርካ። ካብኡ ሓለፈ ተረፈ ግን እዚ ሃገራዊ መንነት እዚ ንዓኻ ኣይግባኣካን እዩ ዝብል ሓይሊ የለን። መሰል መንነት ዝተመንጠለ ሰብ ኣዝዩ ገበነኛ ዝኾነ ጥራይ። መሰል ዜግነት ቀዲድካ ክትድርብዮ ትኽእል ኢኻ። መሰል መንነት ግን ሓደ ካብቲ ኣዝዩ ኣሰካፊ ሕማቕ ነገር ዝገበረ ክሕደግ ይኽእል እዩ። ካልእ ግን ኩሉ ሰብ ማዕረ መሰል ኣለዎ። ማዕረ መሰል እንድሕር ኣሎ ንሃገራዊ መንነት ንምዕቃብ ነፍሲ ወከፍ ኤርትራ ማዕረ ከም ስኒ ኣድጊ መሰል ከም ዘለና ምእማን። ኣብ ሃገር ዋጋ ዕዳጋ ዝበሃል የለን። ሕድገት ዘየፍቅድ መሰል እዩ ኣብዚ ክልቲኡ እዚ፣ ኣብ ሃገር ኤርትራን ኣብ ሃገራዊ መንነትካን። ኣነ ተቃዋሚ እየ ኢልካ ንዕኡ ክዒድካ ወይ ንዕኡ ጉሒፍካ ካልእ መንነት ምስራሕ የለን ኣብ ኤርትራ። ኣነ ኤርትራዊ ነይረ ከመይ ገይረ የመናዊ ክኸውን? ኣነ ኤርትራዊ ነይረ ከመይ ገይረ ኢትዮጵያዊ ክኸውን? ኣይከውንን እዩ። ኣነ ኤርትራዊ ኤርትራዊ፣ ይፍቶ ይጽላእ ይሕመቕ ይንፋዕ ኣነ ኤርትራዊ። ዝኾነ ኢትዮጵያዊ ንዓ ኤርትራዊ ክትቅይሮ ኣይትኽእልን ኢኻ። ዜግነት ክትቦ ትኽእል ኢኻ። ንኣብነት ዝበዝሕ ኣብዚ ምዕራባውያን ዝጥቀማሉ ሓደ ኣሎ፣ ሃገራዊ መንነት ዘይኮነስ ዜግነት ዝበሃል ኣሎ፣ ናሽናሊቲ። ናሽናሊቲ 5 ዓመት ጌርካ 10 ዓመት ጌርካ ይህ ናይቲ ዓዲ ናሽናሊቲ ኣለካ። እቲ ናሽናሊቲ ግን ወረቐት እዩ። ደምን ዓጽምን ዝሃበት ሃገር የለን። ገበን ጌርካ ቅድድ ኣቢልካ ትጉሕፍ። እቲ ዝገርመኩም ምዕራባውያን ኣዝዮም ረቀቕቲ ምዃኖም ክሳብ ሕጂ ዘይተምሃርናሎም፣ ንሓደ ንፉዕ፣ ንሓደ ብሉጽ፣ ንሓደ በዓል ጸጋ ዜግነት እንድሕር ወሲዱ ወይ ናሽናሊቲ ተወሲዱ፣ ውዲ ዓድና ኢኻ፣ ብሉጽ ኢኻ፣ መን ኣሎ ከማኻ፣ ንስኻ ደኣ ንፉዕ እንዲኻ፣ ንስኻ ደኣ ጅግና እንዲኻ፣ ንስኺ ደኣ ጅግና እንዲኺ፣ እዛ ሃገር ንዓኹም እንድያ ብሎ። ሓደ መጥፉእ፣ ሓደ ሰራቕ እንድሕር ኮይኑኸ ንሕስያ ዝበሃል የለን። ንሕና እኮ ብሎ ወረቐት ኢና ሂብናካ እምበር ሓፍ ኣቢልና ዓድኻ ክንሰጉወካ መሰል ኣለና። ነንብቦ ዶ ሕጂ ንሕና ኤርትራውያን? ሓደ ሓደ ግዜ ሲ እቲ ሓንጎልናስ እንታይ እዩ ደቂሱ እዩ ዘሎ እየ ድብል ኣነ። ዝኾነ ማሕበራዊ ህይወትካ እናኸድካ እንድሕር ተንብብ ኮንካ ሓደ ካብዚ ዝኸፍእ መልእኽቲ የለን። እሶም ንጠቕሞም ደኣ እምበር ንዝኾነ ይኹን ንረብሐኦም እንተዘይኮይኑ ንዓኻ ንረብሓኻ ዝወሃብ የለን። ወላ እቲ ናሽናሊቲ ወረቐት፣ ወላ እቲ ናሽናሊቲ ወረቐት ብልዎ። ንፉዕ ተኾንካ ተገልግሎም፣ ጽቡቕ ኢኻ፣ ንፉዕ ኢኻ ብሎ። ሕማቕ ተኾንካ ቀዲዶም ደርብዮም ዓድኻ ብሎ። ወይ ኣብ ሓደ መሓይሮም ብሎ። ኣብዚ ዘሎ መሓይር በዝሕ ካብ ኣብ ኤርትራ ዘሎ፣ ኣብ ካልእ ኣፍሪቃ ዘሎ መሓይር፣ ኣብ ኤውሮጳ፣ ኣብ ምዕራባውያን ዘሎ መሓይር ከፍእ። ኣበይ ኣለኻ ይብሉኻ፣ ምግቢ ደብጽሓልካ ሰብ ከማን የለን። ሰብ ማእሰርቲ ደየለ ግን ዲሞክራሲ ናፊቐ፣ ዲሞክራሲ ናፊቐ ክብል ይኽእል። ዲሞክራሲ እንታይ ማለት እዩ? ዲሞክራሲ ገበን ዝገበረ ብሕጊ ሕተት እዩ። ብሕጊ ተኣሲሩ ስጋዕ ዝወፅእ ዓቕልን ትዕግስትን ጥራይ ዘድልዮ እቲ እሱር። እቲ ስድራ ቤት ዝተኣስረ እውን ካልእ ንገበን ዝገበረ ዝፈትሕ፣ ንገበን ዝገበረ ወርቂ ዝሽልም፣ ገንዘብ ዝሽልም የለን። ገበን ገበን እዩ። ብዘይ ገበን ተኣሲሩ ተኾይንኻ፣ ብዘይ ገበን ተኣስረ፣ እዚ ሕጂ ሓደ ዓቢ ጌጋ ተፈጺሙ፣ ሓደ ዓቢ መሰል ተጋሂሱ ትብል ኢኻ። እናፈለጥካ ከለኻ ኣይፈለጥኩን ግን ኣይበሃልን እዩ። እናረኣኻ ኣይረኣኹን ኣይበሃልን እዩ። ገበን ዝገበረ ሰብ ምዃኑ እንድሕር ትፈልጥ ኮንካ፣ ብገበን ከም ዝሕተት ፍለጦ። ጥራሕ ሰብ ቀቲሉ ኣይኮነን ገበነኛ ዝበሃል። ኣብ ማሕበራዊ ህይወትና ብዙሕ ገበን ኣሎ። ስርቂ ኣሎ፣ ቅትለት ኣሎ፣ ሃገር ምሻጥ ኣሎ፣ ፖለቲካዊ ምስጢራት ምልሓኽ ኣሎ። እዚ ንገዛ ርእሱ ገበን እዩ። በዚ ገበናት እዚ ክትሕተትካ ተፈጥራዊ ባህሪ እዩ። ንሕና ምናልባት ሕጂ እዚ ስለ ዝኾነ፣ እዚኦም ንሕና ሕጂ እቲ ንሕና ገለጠም ሃገራውያን ንገብሮ ከዓ፣ እቲ ሃገራዊ መንነት ጥራይ ንህግደፍ ዝበለ ይመስሎ። ህግደፍ ኢሉ ዝሳዕስዐ፣ ህግደፍ ኢሉ ሽሽ ዝበለ ባንዴራ ተኸዲኑ፣ ንዑ ጥራይ ትመስሎ ሰባት። ሕጂ ኣነ ስቕ ኢልካ ሴክሜክ ዝበሃል ነገር የለን። ተሓጻጺብካ ምውጻእ እንድሕር ኮይኑ፣ ዋላ እቲ ሃገራዊ እየ ዝበሃል፣ ሃገራዊ መንነት ማዕረ ከም ስኒ ኣድጊ ንኹሉ ኤርትራዊ ድብቅዖ። ማዕረ ድብጽሖ እንድሕር ኮይኑ፣ ሕሉፍ ሃገራዊ ከም ዘይኮንካ ንነብስኻ እመን። 30 መጽሓፍ ስለ ዝጸሓፍካ፣ 30 ቪድዮ ስለ ዝዘርጋሕኻ ኣይኮንካን ሕሉፍ ሃገራዊ ትኸውን። እዚ ሃገራዊ መንነት ንዓኻ እንዳቦኻ ኢሉ ይተዓደል። ጨጓራ ዳንካ ዝተኸፍሎ ናይ ሓባር እዩ። ንዑ ንምሕላው ከዓ ናይ ሓባር። ስለዚ ሕጂ እቲ ጌጋ ኣበይ ኣሎ? ኣቶም ሃገራውያን ኢና ንበሃል፣ ሕሉፋት ሃገራውያን ክንከውን ንደሊ። እቲኦም ተቃወምቲ ዝበሃል ካብ ምቅዋም ዝበሃል ዘይፈልጥዎ። ትቃወም እኮ ናይ ስነ ሓሳብ ኢኻ ክትቃወም ዘለካ እምበር፣ ሃገርካ እንዳተዘምተ፣ መንነትካ እንዳዓነወ ትም ኢልካ እንድሕር ተኾንካ፣ እዚ ምቅዋም ኣይኮነን። ብእግርኻስ ፍልሖ ጀሚርካ ኣሎ። ፍልሖ እናበልዓካ እንድሕር ትም ኢልካ ትሪኦ ኣለኻስ ሞይትካ ኣለኻ ማለት እኮ እዩ። ብመንነትካ እንዳተፃወተ፣ ብሃገርካ እንዳተፃወተ፣ ሓደ ንሃገር ክገዝእ እናመፀ ኣእዳውካ ኣጣሚርካ ትሪኦ፣ ኣነ ነዚ መንግስቲ ስለ ዝቃወም ሰዓሮ። ኣብ ገለገለ ፓልቶም እንድሕር ሰሚዕኩሞ፣ ዋላ ድምስስ ኣብሎ። እዚ መንግስቲ እዚ ድምስስ ይበል፣ ኣይግድሰናን እዩ። መንግስቲ ክድምሰስ ከሎ እኮ ሃገር እያ ትድምሰስ፣ ህዝቢ እኮ እዩ ዝድምሰስ፣ መንነት እኮ እዩ ዝድምሰስ ዘሎ። ነዚ እንድሕር ዘይትከላኸሎ ኮንካ ብዛዕባ ምንታይ ድኣ ትጣበቕ ኣለኻ? ናይ ውልቅኻ ጽልኢ ኣብ ገዛኻ እቶ፣ ዕጸዎ። ዓጺኻ ብኸ፣ ጨድር፣ ዋላ ገዓር መሰልካ እዩ። ናይ ሓባር እንድሕር ኮይኑ ግን ሓደ ከይተጨነቕና ብርግኣት ብህድኣት ቅድም ትርጉም ምቅዋም ምድጋፍ ምፍላጥ ኣገዳሲ እዩ። እቶም ደገፍቲ ንገብሮ ዘለና ኣብ ገለገለ ኣዝዩ ኣዝዩ ዝሰዓረረ፣ ኣዝዩ ኣዝዩ ድንጽል፣ ነቶም ገለገለ ዝተጋገዩ ብዙሓት ነገር ኢኻ ትርኢ። ወላ ሓደ ሰብ ይኹን ክንጽሎ ኣይግባእ። ወላ ሓደ ሰብ ክትንጽሎ ይግባእካ እዩ። ተጋግዩ ኣርሞ። ኤርትራዊ ሸይጥካ ኢትዮጵያዊ ትገዝእን ኢኻ። ኤርትራዊ ጉሒፍካ ቻይናዊ ትእቱን ኢኻ። ኣይግብኦን ኢኻ ሃገራዊ መንነት። ክሳብ ሃገራዊ መንነት ድሕክኽ ገበን ዘይገበረ ከዓ ሰብዚ ክቃወም ክድግፍ ከዓ መስል እዩ። ድድግፍ ኣሎ ድዩ? ኣየናይ ድቃወም ኣሎ? ነቃወም ኣሎ ድዩ? የለን። እንተዝህሉ ኸ ምፈተና እኮ። ኣየናይ ይጥዕም ማለት እዩ። ጋንታታት እኮ ኣሎ። እንድሕር ጋንታ ኮይኑ እታ ሓንቲ ጋንታ ሲ፣ እታ ሓንቲ ጋንታ ክትስዕር፣ እታ ሓንቲ ጋንታ ሕጂ ደጋፊ ናይታ ድሓየለት ትኸውን። ወይ ከዓ ናይታ ጋንታኻ እንድሕር ሓንሳእ ኮይንካ ኣብኣ ከዓ እሳ ተተሳዒራ እንዳበኸኻ ትኸይድ። እዚ እኮ ምድጋፍ ምቅዋም ከምኡ እኮ ዋላ ፖለቲካ እንተሪኢኻ እዩ። ንገዛ ርእሱ ከምቲ ትማሊ ዝበልናዮ ሓደ ውልቀ ሰብ ኣብ ኤርትራ ገበን የለን፣ ኣብ ኤርትራ በደል የለን ኣይትብልን ኢኻ። ኣሎ። ሃገር ብሃገር ደረጃ ክትሪኦ ከለኻ ግን ሃገራዊ መንነትን ሃገራዊኻን ንዓኻ ደኽሕድ ወይ ደበድል ግን የብልካ። ዝበደለካ ኣካል እንተሎ፣ እቲ ዝበደለካ ኣካል ንስኻ ነቲ ስነ ሓሳብ ናቱ ክትድግፎ ክትቃወሞ መሰል ናትካ እዩ። ንጽቡቕ ዝገበረ ኸዓ ሓደ ጽቡቕ ገይሩ ኢልካ ንሃገር ሙሉእ ጽቡቕ ኣሎ ኣይትብልን ኢኻ። እዚ እውን ሓደ ንገዛ ርእሱ ሓደ ቀሺ ወይ ጳጳስ ገበን እንድሕር ገይሩ እቲ ሃይማኖት ሙሉእ ኣይትድምስሰን ኢኻ። ሃይማኖት ሃይማኖት እዩ። ሓደ ዝደምሰሶ ልክዕ ሃገርካ ከምኡ እዩ። ኣብ ሃገራዊ እምነት ከዓ ሓደ ውልቀ ሰብ ዝበደሎ ንሙሉእ ሃገራዊ መንነትካ ከጽልኣካ የብሉ። ንሃገራውነትካ ከዓ ክሕድገካ የብሉ። ስለዚ ኣሚንና ክንቃወም ዋላ እንድሕር ኮይንና፣ በላሕቲ ተቃወምቲ እንድሕር ኣሊኹም፣ ተቃዋማይ ክህሉ እየ ዝብል እንድሕር ኮይኑ፣ ቅድም ሃገርን ሃገራዊ መንነትን ከኽብር ኣለዎ። ዋጋ ክኸፍለሉ ኣለዎ። ነዚ ዋጋ ክትከፍለሉ ኣለካ። ዋላ ንህንፀት ሃገር እጃምካ ክተበርክት ኣለካ። ዋላ 2% እጃምካ ክተበርክት ኣለካ። ግቡእካ እዩ። ነቲ ስነ ሓሳብ ኢኻ ትቃወሞ ዘለኻ እምበር፣ ብዛዕባ እታ ሃገር ንምንታይ ይኸይድ፣ ንምንታይ ውዕል እንድሕር ደሊኻ፣ ኩሉ ኣብታ ሃገር ዝሓተትካዮ መሰል ክህልወካ እንድሕር ኮይኑ፣ መሰልካ ክትገብር ኣለካ። እቲ ዘሎ ስነ ሓሳብ ተቃወሞ፣ ደው ኢልካ መክቶ፣ ደው ኢልካ ተዛረቦ። ኣነ ብዙሓት ኣለዉ ተቃወምቲ ዝፈልጦም፣ ሃገራዊ ቅጥዕታት እናማልኡ ዝኸዱ ፈልጦም ኣለዉ። ዓበይቲ ተቃወምቲ 2% ዝኸፍሉ ኣለዉ፣ ግቡኦም ዝኸፍሉ ኣለዉ። እዚ ሕገ ዝበሃል የለን። ግን ትኽ ዝበሉ ተቃወምቲ እዮም፣ ዓበይቲ ተቃወምቲ። እዚ ግን ሕጊ ይብሉኻ። ኣነ ዝቃወም ዘለኹ ግን ነቲ ስነ ሓሳብ እዩ እንድሕር ዝብሉኻ ኮይኖም ልክዕ ሓቆም ኣለዉ። እዚኦም እዮም ትኽክለኛታት ተቃወምቲ ትብል። ንሕና ኸዓ እሱ እንድሕር ንኣምን ኮይንና፣ ንሕና ኩሉ ግዜ ኣብዚ ስሕተታት ወይ ከዓ ጌጋታት ዝፍጸም ዘሎ ቅድም ቅድም ኣብዚ መራኸቢ ብዙሃን፣ መራኸቢ ብዙሃን ከም ሽም እዩ። ተራኺብና እንታይ ንግበር? ንዛተ። ተራኺብና እንታይ ንግበር? ንማኸር። ተራኺብና እንታይ ንግበር? ሓደ ሓይሊ ንፍጠር። ሓይሊ እንታይ እዩ? ሓድነት። ሓድነት ኣብ ምንታይ እዩ ዝርከብ? ኣብ ሓያል ስነ ኣእምራዊ ኣቃውማ እዩ ዘሎ። ሓያል ስነ ኣእምራዊ ኣቃውማ ዘሎ ነፍሲ ወከፍ ኤርትራዊ ኣብ ገዛ ተኸፊቱ ከም ሓደ ከብሒ ክህሉ ኣለዎ ኣብ ስነ ሓሳብ ኣብዚቱ። ሓያል ስነ ኣእምራዊ ኣቃውማ ነፍሲ ወከፍ ኤርትራ ምስሑ ድራሩ ቁርሱ ክገብሩ ኣለዎ። ስለምንታይ? ሓያል ስነ ኣእምራዊ ኣቃውማ ዘለዎ ንሕማቓት ሰባት ኣይኮነን ዝቐትል፣ ንሕማቓት ሰባት ኣይኮነን ዝጉሕፍ፣ ንኑፍዓት ሰባት ጥራይ ኣይኮነን ዘጣቕዕ። እንታይ ደኣ? ነቲ ድኹም ጎኒ ከከም ገጹ እንዳኸደ ሞራላዊ ደገፍ እንዳሃበ፣ ሓያል ኣስተምህሮ እንዳሃበ፣ ነቲ ተጋግዩ ዘሎ እናኣረመ፣ ነቲ ቁሩብ ድኽም ዝበለ ሓይሊ እናወሰኸ ኣብቲ መስመር የምጽኦ። ኩሉ ተጋዳላይ ሓደ ዓይነት ሓይሊ ኣለዎ ድዩ? ኩሉ ተጋዳላይ ሓደ ዓይነት መዓንጣ ኣለዎ ድዩ? ከምኡ ኣይኮነን። እናተመላላእኻ እዩ ዝንበር ኣብ ኩሉ ማሕበራዊ ህይወት ወዲ ሰብ። ስለዚ እንታይ እዩ ደምጽኦ እዚ? ምውዳድ ማለት እዩ። እንታይ እዩ ደምጽኦ እዚ? ሓደ ኣካል ምዃን። ትስከም ኢኻ ብሬን ትቦ። ክላሽን ክስከም ዘይክእል ዓቕሙ ኣልዕል ኣቢልካ ብሬን ኣይተሰክሞን ኢኻ። ክኸይድ ከሎ ግን እናተባራረዩ ኢላ እዮም ዝኸዱ እታ ብሬን። በዓል ብሬን ኢኻ እሞ እስኻ በይንኻ ተሰከማ ድብል ሕጊ የለን ኣብ ወታደራዊ። በዓል ኣርበጅ ኢኻ እሞ በይንኻ ተሰከሞ ድብል የለን። ኖ። ስጋብ ኣብታ ምትኳስ ትበጽሕ ናይ ኩላኻ እዩ ብረት እዚ። እናተባራረኻ ኣሎ ኢኻ ትኸይድ ዘለኻ። እዚ ሕጂ ማሕበራዊ ፍቕሪ ደምጾ እዩ። ማሕበራዊ ሓልዮት ደምጾ እዩ። ማሕበራዊ ምትሕግጋዝ ደምጾ እዩ። ካበይ እዩ ዝብገስ ግን? ካብቲ ንቕሓት እዩ ዝብገስ። ምኽንያቱ እታ ኣርበጂ ክትትኮስ ከላ ንበይኑ ኣይኮነትን ትከላኸለሉ። ነቲ ኩሉ ሰራዊት እያ ትከላኸለሉ። ነቲ ኩሉ ሰራዊት እያ ተድሕኖ። ሕጂ ኸኣ ንሕና ከምኡ ክንኣምን ኣለና። ሕጂ እቲ ንቕሓት ናትና ምንታይ ደረጃ ኣሎ? ሓደ ሰንኮፍ ዘይጠቅም ዓጋመ መፂኡ እንድሕር ንሕና እቲ ሃገራዊ መንነት ናትና ከም ዘይግብኣና፣ ነቲ ሃገራዊ መንነት ነቲ መንግስቲ ስለ ዝፀላእካ ነቲ ስነ ሓሳብ ከም ደይ ናትካ ክትሪኦ፣ ኖ፣ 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 ኖ። ዋጋ ከፊልካ ኣለኻ፣ ዋጋ ክትከፍለሉ ኣለካ ሃገራዊ መንነትካ። ዋጋ ተኸፊልዎ እዩ መፂኡ፣ ዋጋ ክትከፍለሉ ኣለካ ንምዕቃብኻ። ፅልኢ ክትከፍለሉ ኣለካ። ምስ መን? ምስ ፀላኢኻ። ምስ ኣሕዋትካ ኣይኮንካ። ምስ ኣሕዋትካ ሓደ ዓይነት ትዕድልቲ እዩ ዘለካ። ኣነ ምስቶም ኣብዚ ዘለኹም ኣሕዋተይ ሓደ ዓይነት ትዕድልቲ መንነት ኣለኒ። ክንድዛ ፅፍሪ ትኹን ካባኹም ንላዕሊ የብለይ። ናይ ኩላህና ናይ ሓባር እያ እዚኣ። ሃገራዊ መንነት ኤርትራዊ ንነፍሲ ወከፍ ኤርትራዊ ናይ ሓባር እዩ። ናይ ሓባር ደም ተኸፊልዎ ንምምፅኡ፣ ናይ ሓባር ደም ተኸፊልዎ ንምዕቃቡ፣ ሕጂ እውን ናይ ሓባር ደም ክንከፍለሉ ወይ ከዓ ናይ ሓባር ምዕባለ ገንዘብ ክንከፍለሉ ከዓ መሰልና እዩ። ስለዚ ሕጂ እዚኦም ኩሉ ኣብቲ ንሕና ንገብሮ ዘለና፣ እቶም ሃገራውያን ካልእ ከምዚ ናይ ዓሳ ነባሪ ዝበሃል የለን። ስለ ዝፀረፍካ፣ ስለ ዝፀሓፍካ፣ ስለ ዝመደርካ፣ ስለ ዝጨደርካ፣ ኩሉ እዚ ሃገራዊ መንነት ኣቦኡን ኣዲኡን ዝኸፈለሉ ንኩሉ ግሒፍካ ይመስል። ክነለልዮ ኣለና። ኣለሊና ከዓ ኢና ነቶም ሓደ ክልተ ዝተዓስቡ ንዕኦም ፈሊና ከመይ ጌርና ናባና ነምፅኦ? ፖለቲካ ሓያል ኣስተምህሮ የድሊ። ፖለቲካ ንዝጠፍአ ክትመልስ እንድሕር ኮንካ፣ ንስኻ ዲፕሎማሲ ናትካ እዩ ክሰፍሕ ደሎ። ዲፕሎማሲ ናትካ ፀርፊ ጥራይ ክመልእ የብሉ። ዲፕሎማሲ ናትካ ንዕቐት ጥራይ ክመልእ። ኣነ፣ ኣነ ምባል ኣብ ሶሻል ሚድያ ሓደ ወግ እዩ። ጓልና ወድና ኣነ ኣይበሃልን ኣብ ሶሻል ሚድያ። ሶሻል ሚድያ እኮ ኣብ ትርፊ ግዜና ንጥቀመሉ። ሶሻል ሚድያ እኮ ንሕና ኣብ ዝጥዕመና ቦታ ኮይንና ንጥቀመሉ እዩ እምበር ኣነ ዘብል ነገር ኣይኮነን። ኣነ ዘብል ኣበይ ኣሎ እንተዝብሉ፣ ብፍላይ እቶም ሃገራውያን ዓዲ በፂሕና መፂና ትብሉ፣ ኣብ ሕማቕ ቦታ ኮይኑ ዝተሳእለ ሪኤ ኣይፈልጥን እየ። ኣብ ፅንኩር ኩነታት ኮይኑ ዝተሳእለ ሰብ ሪኤ ኣይፈልጥን። ኣብ ዝፀበቐ ዲጋ፣ ኣብ ዝፀበቐ ባሕሪ ከይድካ ተሳኢልካ ምምፃእ፣ እዚ እንታይ እዩ? ንስኻ ፅቡቕ ደሊኻ፣ ኣብ ፅቡቕ ነርካ፣ ፅቡቕ ደሊኻ፣ ፅቡቕ ካሪእኻ መፂኻ። እዚ ሕጂ እቲ ሃገራውነት ናትና መዐቀኒ የጉድሎ እዩ። ኣብ ኤርትራ ኣነ ክብል ዝግብኦ ሓንቲ መዓልቲ እፎይ ኢሉ ዘዕረፈ፣ ብጥልቅዕታ ከብዱ፣ ብዕርቕታ ዝባኑ፣ ካብ ግንባር ራስ ቄሳር ክሳብ ራስ ዲመራ ኣሎ። መስተርሆት ህይወቱ ሓንቲ መዓልቲ ዕሪፉ ዘይፈልጥ፣ ብኻልኢታት ንግዜ ዝጥቀመሉ፣ ብኻልኢታት ንሃገር ዝሰርሓሉ፣ እሱ ኣነ ኣይበለን። ወይ መን ዳ ኢና እሞ ንሕና ኣነ ንብል ዘለና? እዚ ሕጂ እቲ ሃገራውነት ንዓና ከዓ እቶም ካባና ክፍንጨሉ ዘኽእሎም፣ በቲ ሓንሳእ ሓሪቖም ክጠፍኡ ደኽእሎም ከዓ እቲ ኣነ ድብል ኣብዚ ክጠፍእ ኣሎ። ነዚ ክንቀትሎ ኣለና ቅድም። ብዙሕ ስለ ዝፀሓፍካ ኣነ ከይትብል፣ ብዙሕ ስለ ዝተዛረብካ ኣነ ከይትብል፣ ባንዴራ ስለ ዝተኸደንካ ስለ ዝተቆነንካ ኣነ ይትበል። ኣነ ዘብል ታሪኽ ኣበይ እዩ ዘሎ? ኣብ ቦትኡ እዩ ዘሎ። እዚ መራኸቢ ብዙሃን ከም ስሙ ንጠቐመሉ። ብዙሓት ኢና ንራኸብ ኣብዚ። ናይ ሓሳብ ፍልልይ ዘለና፣ ናይ ሃይማኖት ፍልልይ ዘለና፣ ናይ ዓሌት ፍልልይ ዘለና፣ ናይ ብዙሓት እዩ። መራኸቢ ብዙሓት እዩ። እዚ መራኸቢ ብዙሓት ተራኺብና ግን እቲ ሓያል ስነ ኣእምሮኣዊ ኣቃውማ ነሰንቀሉ ኣብዚ እንታይ ኢና ክንብል ዘለና? ሓያል ዲፕሎማሲ ክህልወና ኣለዎ። ሓያል ጎስጓስ ክህልወና ኣለዎ። ዝኾነ ይኹን ባዕዲ ከይፃወተልና ንሕና ንዝተጋገየ ንእርመሉ፣ ንዝተጋገየ ንምህረሉ፣ ንዝተጋገየ ሃገራዊ ንቕሓት ንዕጥቀሉ። ምኽንያቱ ላምሳ ዘይብሉ ላምስያ ክትገብረሉ ኣለካ። ዝጠቅም ዘይጠቅም ሰንከፍ ከየብሎ። ሓንሳእ ተጋግዩ ኣይምለስን እዩ ዝበሃል ካይዱ። ወዲ ሰብ ኣብ ጌጋ ዓለም ኣይነብርን። እዚኦም ኣይኮኑን እቶም ኣቦታትና ኣርካናት ገድሊ። ብዙሕ ጌጋታት ነይሩ፣ ነቲ ጌጋኦም ኣሪሞም ኣብ ጸላኢ መፁ መሊሶም ይምለሱ። ተፈጥራዊ ባህሪ እዩ ኸዩ። ሪኢኹም ኣይትፈልጡን ካብ ሳሕል ናብ ጸላኢ ይደምድሙ። መሊሶም ካልኣይ ግዜ ድመለሱ ንሳሕል። ተፈጥራዊ ባህሪ ኸዩ። ተጋጊኹም ግን ካብቶም ዘይተጋገዩ እቶም ተጋገዩ ሒዙ ዝብል ግን ብሂል ኣሎ። ተማሂሩሉ እንዲ መፅኡ። ንሕና ከዓ እዞም ዝተጋገዩ ኣሕዋትና ብኸመይ ንምሃሮም፣ ብኸመይ ንምለሶም ደኣ እምበር ብኡ ጌርና ክንጉሕፎም ንኽእል። እዚ ሓደ ሓደ ክልተ ድርቕ ዝበለ ንቕሓት ዘይብሉ ሃገራውነት ካብቲ ትሕቲ ሃገራውነት ዝኸፍአ እዩ። ጎዳእኻ እዩ፣ ጠቓሚ ከ ኣይኮነን። ክንጥቀመሉ እንድሕር ኮይና ሶሻል ሚድያ ኸ 30% እኹል እዩ። እዘን 30% ክንጥቀመለን እንድሕር ኮይና ተራኺብና ኣለና። ምስ ተራኸብናስ እንታይ ጌርና? መጀመርያ ፍቕሪ ክነዘውትር ኣለና። ፍቕሪ መን እዩ? ፍቕሪ ሃገራዊ መንነት እዩ። ፍቕሪ መን እዩ? ፍቕሪ ሃገር እዩ። ፍቕሪ ሃገርን ፍቕሪ ሃገራዊ መንነትን ነፍሲ ወከፍ ኤርትራዊ ማዕረ እዩ ዝፍቀሩ። ዋጋ ከፊሉሉ ብኽብሩ ከዓ ክዕቅበሉ። ንዝኾነ ዋላ ቀወም ዋላ ደግፍ ሓደ ዋጋ ይከፍልሉ። ለካብኡ ነቲ ሓደ ሓለፋ ነቲ ሓደ ሓለፋ ይብፅሑ። ተጋግዩ ክንእርሞ እዩ ዘለና እምበር ተጋግዩ ክነፅድፎ ይብልና። ተጋግያ ክንእርማ እምበር ክነፅድፋ ይብልና። ሕራይቶም ተጋገዩ ዓበይቲ ዓበይቲ በዓሉ ኣለዎም እቲ መንግስቲ። በዓሉ ኣለዎም። ካብ ዓይነይ ንዓይንኹም ዝበዝሕ ኣሎ። ካባይን ካባኹም ዝረቅቕ መንግስቲ ኣሎ። ነዞም ሃገር ዝሸጡ ዝልውጡ እንታይ ገብሮም እንታይ ይብሎም እሱ ናቶም መገዲ ኣለዎም። ግን ዝበዝሕ ሰብ ብሽም ዳውን ኢሉ ዳውን ኢሉ ይኣክል ኢሉ ኣነ ብፍላይ እዞም ንእስ ንእስ ዝበሉ እድውሉለይ እዮም ሓደ ሓደ ግዜ ዝበዝሕ ምሳይ ብሓሳብ ከይተረዳድኡ ዝኸዱ ግን የለን። ያ ከልየና እዚኦም ስቕ ኢሎም እንዲዮም ከምዚ ገይሮምና ከምዚ ገይሮምና ከምዚ መሲልና ያ ከምዚ ገይርና ከምዚ ገይርና ከምዚ ዝበሃል ኣሎ። እወ ሓቆም ኣነ ሓቅኹም እየ ድብሎም። እንታይ እቲ ሓቆም ከ? ካብ ባሕርን ሰሃራን ዝመፀ ክሓርቕ ይኽእል እዩ። ሓሪቑ ዝዛረቦ ሰብን ረጊኡ ዝዛረብ ሰብን ግን ልቡ እዩ። እዚኦም ብፍላይ ኣብዚ ምፅእ ምስ በሉ ናይ ወረቐት ምዕዳል ፀገም ኣሎ፣ ናይ ወረቐት ምሃብ ፀገም ኣሎ፣ ናይ ኔጋቲቭ ምስጓብ ፀገም ኣሎ። 10 ዓመት ገይሮም ወረቐት ዘይሓዙ ኣለዉ። እዚ ንገዛ ርእሱ ምስ ኣቦኻ ነዴኻ ነባኣስ ምፍጣርካ ፅልእ እኮ እዩ። ግደፍዎ እሞ ምስ ናይ መንግስቲ ስነ ሓሳብ እዚ ምስ ኣቦኻ ነዴኻ ነፃል እኮ እዩ። እዚ ስነ ሓሳብ እዚ ደጋጠሞ ሰብ ከመይ ጌርካ ኢኻ ክትምስሎ? ዓዲኻ ትፈልጥ፣ ዓዲኻ፣ ዓዲኻ ትፈልጥ። እሱ ሕጂ ናይ ሞት ሕቶ ህይወት እዩ ዘለዎ፣ ኣይግድሶን እዩ ብዛዕባ ሃገር። ንዓኻ ፀሪፍካ የፀርፈካ። ዝበዝሕ ኣብዚ ሶሻል ሚድያ ክንፃረፍ ኢኻ ትርኢ። እታ ስኻ ብዓቢኻ ክንድዚ ደኣ ዓቢ ስም ሒዝካ፣ ኣቲ ስኺ ብዓባይኪ ክንድዚ ስም ደኣ ዓቢ ሒዝኪ ገለመታት ደንደን በል፣ ሳሕል በል፣ ዳህላክ በል። ሓደ ምስቲ ናቱ ኣተሓሳስባ ዘይከይድ ስም፣ ነቲ ስም ርኢኻ ኣይኮንካን ትመስሎ። መፅሓፍ እኮ ብገበሩ ኣይኮንካን ትፈርዶ። ነቲ መፅሓፍ ገንፂልካ ኣብቲ ውሽጢ እትዎ። ገለገሌና ንሸኽዓሉ፣ ገለገሌና ንዛረቦ። ሓደ ክንዲ ገለ ዝኸውን ስም ዝሓዘ ኣብቲ ውሽጢ ኣቲኻ ታኒካ ዝኾነ ኣተሓሳስባ ሕጂ በቲ ሽም ኣይኮንካን ትፈርዶ ነቲ ሰብ። መን እዩ እቲ ዋና ሒዝዋ ዘሎ? ሒዝዋ ዘሎ ነዛ ደንደን ትብል ሳሕል ንበሎ ዋላ ናቕፋ ንበሎ መን እዩ ሒዝዋ ዘሎ? ሓደ ስቕ ኢሉ ደሓን ኩን ዝበል። ሕጂ ኩሉ ግዜ እንድሕር ክንርኢ ኮይንና ናትና መዐቀኒ ቅድም ኩላህና ኸዓ ናይ ኩላህና ጌጋ ኣለና። ሕጂ እቲ ጌጋ በብደረጅኡ ክፈላለ ይኽእል እዩ፣ በብዓቐኑ እውን ክፈላለ ይኽእል እዩ። ጌጋ ግን ኣብ ኩላህና ጌጋ ኣሎ። ኣበይ? ኣብቶም ሃገራውያን ንበሃል ንገዛ ርእስና ኣነ ኣነ እዩ ትበል። ሕሉፍ ሃገራዊ ክትመስል ኣብ ሶሻል ሚድያ እዚ መጀመርያ ቀዳማይ ክንቀትሎ ዝግባእ እዩ። ኩላህና ኤርትራውያን እዚ ኣነ ምናልባት ስቕ ኢለ ኣይኮንኩን ዝዛረብ ዘለኹ፣ ካብ ናተይ ትዕዝብቲ ክሪኦ ኣብ ሶሻል ሚድያ ኣነ ኢልካ ምፍካር፣ ኣነ ኢልካ ምጅሃር፣ እዚ ሓደ ቀዳማይ መግለፂ ናትካ ድኽመት እዩ። መግለፂ ስንፍና እዩ። ኣነ ክትብለሉ እንድሕር ኮንካ ከ ንመን ኢኻ? ሕጂ እውን ኣሎ። ኣንነት ንፀላኢኻ እኮ ኣፍ ልብኻ ንፍሓሉ። ኣፍ ልብኻ ንፍሓሉ ንፀላኢኻ። እወ፣ ንፀላኢኻ ኣፍ ልብኻ ንፍሓሉ። ብፅፋዕ ተኮይኑ ፅፍዓዮ፣ ዋላ ውሽጢ ዓቕሚ ተለካ ኣቲኻ ኣቃፅሎ። እዚ መሰልና። ኣብ ነንሕድሕድና ዘሎ ግን እዚ ጋግ እዚ ቶታሊ ክፀብብ ኣለዎ ኣብዚ 2020። ጋግ ኣሎ፣ እዚ ጋግ ኣብ ክልቴና እዩ ዘሎ። ዋላ ናይቲኦም 80 ክኸውን ይኽእል እዩ፣ ናትና 30 20 ክኸውን ይኽእል እዩ። ግን እዚ ጋግ እዚ ኮምፕሊትሊ ግን ክንዓፅዎ ንኽእል ክልቴና እዩ። እቲኦም ንበይኖም ፀጋም ዘለዉ፣ እቲኦም ንበይኖም ከዓ ኣብ የማን ኮይኖም ተባሂሎም ካልእ እስካላ ክሰቕሉ ኣብ ስሞም ዝጉዕሩ ዘለዉ፣ እዚ ኩላህና ክንተኣራረመሉ፣ ኩላህና ክንረዳድኣሉ። ኣበይ? ኣብዚ መራኸቢ ብዙሃን። ኣብ መራኸቢ ብዙሃን ተራኺብና ብሃገርን ሃገራዊ መንነትን ቅድም ዋጋ ዕዳጋ ከም ዘይንኣቱ ምስምማዕ። ብሃገርን ሃገራውነትን ዋጋ ዕዳጋ ዝበሃል የለን። ኣነ፣ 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 ኣነ እንድሕር ኮንካ ቅድም ብሃገራዊ መንነትካ ኣብ ሓደ ሓሳብ ከ ኣነ ምስ ዳህላ ክፈላለ ክእል እየ፣ ምስ ዮዲት ክፈላለ ክእል እየ፣ ምስ ኢሳቅ ክፈላለ ክእል እየ፣ እዚ መሰለይ እዩ። ግቡእ እዩ። ብሓሳብ ክፈላለ ክእል እየ። ንኣብነት ኣብ ኣሜሪካ ትማሊ ከምቲ ዝበልኩ ዲሞክራቲክ ተባሂሎም እቶም ሓደ ከዓ ሪፓብሊካን ተባሂሎም ናይ ሓሳብ ፍልልይ ኣለዎም ኩሉ ግዜ። ብሃገራዊ መንነት ኣሜሪካ ዋጋ ዕዳጋ ዝኣቱ ኣብ ዋይት ሃውስ ኣትዩ ሕጊ ዝቕይር ኣሜሪካዊ ግን ኣይተወልደን፣ ኣይውለድን። ትራምፕ ሪፓብሊካን ድሕር ኮይኑ ቅድም ቀዳድም ንሃገራዊ ኣሜሪካ እዩ ቅድም ዝሰርሕ። ኦባማ ከምኡ ልክዕ። እዚ ከዓ እዩ ምቅዋም ምድጋፍ የማን ፀጋም ዝበሃል ሕጊ ዝተማልኣሉ እዩ እዚ ሕጂ። እዚኦም ከምዚ እዮም ዘለዎም፣ ከምዚ እዮም ዘለዎም። በቃ ሕጊ እዮም። እዚኦም ግን እንታይ እዮም? ነቲ ጉድለት ናይቲ ዘሎ ናይ ዮስያስ ኣምፅእ ኣቢሎም፣ እንድሕር ሪፓብሊካን ኮይኑ ንዕኡ ከምዚ ጉድለት ኣለዎ እሞ ንሕና ከምዚ ክንምልእ ኢና ኢሎም የምፅኡ። ክንምልእ እዮም ዝብሉ እምበር ንስኻ ከምዚ ጌርካ ኢሎም ግን ኣይፀርፍዎን እዮም። ክንምልኦ ነዚ ዝጎደለ ክንትክኦ ኢና ንሕና ከምዚ ክንገብር ኢና። ኣብቲ ምርጫ እንተሪኢኹሞ ኣብ ዝኾነት ሃገር ከምኡ እንዳለ መፅናዕታት እናገበረ እዩ። የተግብሮ፣ የተግብሮ ን4 ዓመት ናቱ ፍልስፍና ኣለዎ፣ ናቱ ክእለት ኣለዎ፣ ናቱ ድኽመት ኣለዎ። ግን ንሕና ኣብቲ ፍልልይና ክሳብ ሕጂ ዘይተረዳእና ኣብ ጸርፊ ጥራይ ፍልልይ ዘሎ። ኣነ ሃገራዊ እየ፣ እስኻ ኸኣ ተቃዋሚ እየ። ሓደ ተቃዋሚ እንታይ እዩ? ሃገራዊ ማለት እንታይ እዩ? ሃገራዊ ከምቲ ትማሊ ዝበልኩኹም፣ ሃገራዊ እስራኤላዊ ኣብ ዓመት ናይ ሓደ ወርሒ ደሞዙ ወይ ዓመት ሓደ ወርሒ ከይዱ ኣብ ሃገሩ የገልግል። እዚ እቲ ሃገራውነት እጃመይ የበርክት ኣለኹ ዝብል እስራኤላዊ ወይ ኤርትራዊ። ንሕና ግን 2% ከፊለ ኢልካ፣ እሰን ከማን 1000 ተኾይነን ደሞዝካ፣ 100 እየን ደሞዘይ ትብል፣ 200 እየን ደሞዘይ፣ ክንደይ ምትላልን ምቕሻሽን ዘለዎ። እዚ ኣይኮነን እቲ ሃገራዊ። እዚ ሃገራዊ ክገብረካ ክእል ወይ ኣብ ፌስቡክ 24 ስለ ዝገዓርካ፣ ወይ ፌስቡክ 24 ስለ ዝጸሓፍካ፣ ገጽካ ሓቢእኻ ገለ መለ፣ እዚ ኣይኮነን ሕሉፍ ሃገራዊ ክገብረና ዝኽእል። ሕጂ እውን ክነቕልበሉ ዘለና፣ ክንመሃረሉ ዘለና፣ ንዓና ሓባራዊ ረብሓ ከምጽኣልና ዝኽእል ናይ ሓባራዊ ዓወት ክነመዝግበሉ ንኽእል ቅድም ቀዳድም ኣብ ሃገርን ሃገራዊ መንነትን ኣብ ሓደ ኣካል ምስማር። ንዝተጋገየ ብህድኣት ብርግኣት ምእራም። ካብኡ ሓለፈ ተረፈ ግን እዚ ሃገራዊ ኣንነት ዝበሃል ወይ ከዓ እቲ ትሕቲ ሃገራውነት ዝበሃል እውን ድንቁርና ዝበሃል እውን ጠቕላላ ክተርፍ ኣለዎ። ንሕና ንምንታይ ኢና መጋበርያ ናይ ባዕዲ ንኸውን? ኣብዚ ቅድም ንሕና ስለ ዘይተረዳዳእና ኢና። ኣብ ሶሻል ሜድያ እዩ ዘሎ፣ ካብ ባይታ ካልእ ኣርእስቲ እዩ። ብፍላይ እታ ሃገር ንዓ ኢሎም ተወልዱ ኣለዉ። በዛ ኣፍንጫ ሕልፍ ዘይብልዋ ኣለዉ። ንዓ ኢሎም ዝተወልዱ ኣለዉ ነታ ሃገር እቲኣ። ኣባይ ዝከላኸሉ፣ ካብ ጸሊም ዓይኖም ዝሕልዉ ኣለዉ። ግን ሕብረተሰብ እንዲና ኣብዚ ዘለና፣ ከም ሕብረተሰብ ሓያላት ሕብረተሰብ ክንከውን ይግባና። ንኣብነት እስራኤላውያን ሓንቲ ቤት ትምህርቲ እያ ዘላቶም። ኣብ ፈረንሳ ዘለዉ ቤት ትምህርቲ ናቶም ኣለዉ። ኣይሁድ ቤት ትምህርቲ ኣለዎም። ባዕሎም ዝምህርዎም፣ ባዕሎም ዝኸፍልዎም፣ ባዕሎም ዝብሎም ሕራይ። ንሳቶም ሰብ ጸጋ ኮይኖም ከምኡ ንኹን ማለት ኣይኮነን። ግን ከ ኮሚኒቲ ናይ ምድልዳል ተኽእሎ እዩ። ኮሚኒቲ ናትና ብሓደ ዓዲ ዘለና ደቅና ብቋንቋ ክነምህሮም እንድሕር ኮይንና፣ ኣነ ወዲ ክስተ ዓዲ እየ፣ ኣነ ወዲ ክስተ እየ፣ ኣነ ወዲ ክስተ እየ፣ እዚ ከማን ሓደ እቲ ኣውራጃነት ካበይ ዝመጽእ ቅድም ክንፈልጦ ኣለና። ብዓዲ ዘምጽዎ ኣውራጃነት ሕማም፣ ዓሌትነት ከምኡ ምፍልላይ ህዝብታት እንድሕር መጺኡ ካብ ብዓዲ እዩ። ምኽንያቱ ጸላኢኻ ኣዳኽመካ ኣሎ። ዝሓበረ ሓፋሽ ዓጋቲ ስለ ዘይብሉ፣ ሓይሊ እውን ስለ ዘለዎ፣ ነቲ ሓፋሽ ከዳኽሞ ኣሎ እቲ ጸላኢ። እዚ ንዓና ንምድኻም ኢሉ ፕሮፓጋንዳ ዝግበር፣ ኣብ ኣውራጃ ይኹን፣ ኣብ ሃይማኖት ይኹን፣ ወይ ከዓ ኣብዚ ንብሎ ዘለና ኣንነት ይኹን፣ ኣብ ከምዚ ተመርኪሱ ሕጂ ልክዕ ከምዚ ናይ እንታይ ኮይና ኣለና? እናደኸመ፣ እናደኸመ እቲ ጸላኢ ከዓ ጣልያን፣ እንግሊዝ ክኣቱ ከሎሲ፣ ጣልያን ገዛኢ፣ ጣልያን ርጉም፣ ጣልያን ከምዚ ገይሩኩም፣ ኣነ ግን ከምዚ ክገብረልኩም፣ ኣነ ግን ክሕግዘኩም፣ መሳኺን ኤርትራውያን ሕርሻኹም ዘሚትዎ፣ ንሕናሲ እንግሊዛውያን ቤት ትምህርቲ ክነፍቅደልኩም ኢና፣ መሰልኩም ክንሕልወልኩም ኢና፣ ከምኡ እንዳበለ እዩ ንህዝቢ ኤርትራ ኣሽኪዕዎ። ምስ መጸ ግን ካብ ጣልያን ዝተኸሎ ትካላት እንዳበቆረ ንሱዳን፣ ካብ ሱዳን ንእንግሊዝ ንዓዲ ብባሕርታት ኣግዒዝዎ። እዚ እቲ ናይ ድንቁርና ንሕና ፈላሊኻ ምግዛእ ዝበሃል ከምዚ ኢሉ ሜላታት ተጠቒሙሉ ጸላኢ እንግሊዝ። ሕጂ ኸኣ ንሕና መሳኺን ኤርትራውያን ዲክታተር መንግስቲ ኣለኩም፣ መሳኺን ኤርትራውያን ዓማጺ መንግስቲ ኣለኩም፣ መሳኺን ኤርትራ፣ ኖ። እዚ ከምኡ ኢሉ ዝጉስጉሰካ ሰብ ንመጀመርያ መን ኢኻ በሎ ቅድም። ስለዚ ዓማጺ መንግስቲ እንተሎ፣ በዳሊ መንግስቲ እንተሎ፣ ናይቲ ሓሳብ ኢኻ ዘይትድግፎ እምበር፣ ብዛዕባ ኣብቲ ሃገር ዘሎ ግን ንዓኻ ኩሉ መሰላታን ግቡእኻን ክትገብር መሰልካን ሓላፍነትካን። ኣብዚ ሓላፍነተይ ኣይገብርን እየ፣ መሰለይ ኣይገብርን እየ፣ ግቡኣይ ኣይፍጽምን እየ ትብል እንድሕር ኮንካ፣ ንስኻ ንገዛእ ርእሱ ንምንታይ ትጣበቕ ኣለኻ እውን ኣይትፈልጥን ኢኻ። ንምንታይ ኢኻ ትጽዕር ዘለኻ እውን ኣይትፈልጥን ኢኻ። ዋላ እቲ ትዛረቦ ጻዕሪ ኣይትጽዓር። ቅድም ኣብ ሃገራዊ መንነትካን ኣብ ሃገራዊ እምነትካን ቅድም ኩሉ ግበር። ኤርትራ ትሓቶ ግበረላ። ንስኻ ኸኣ ንኤርትራ ደስ ዝበለካ ክትሓታ መሰል ኣለካ። ነቲ ኣብ ኤርትራ ዘሎ መንግስቲ። ሕራይ ኣብ ደገ ኣብኡ ኮንካ ርእይቶ ይህበንን እየ ክትብል። ኣብዚ ምስ መጻኻ ኸ ኣበየናይ ኣኼባ ተዛሪብካ? ውጻእ ኢልካ ኸ መዓስ ኢኻ ተሰጒግካ? ተሰጒጉ የለን። ካብ ኮሚኒቲ ንዓ ኺድ ውጻእ ድብለካ ሰብ የለን። ሎሚ ግን እንታይ እዩ? በብግሩፕ ኮንካ በቲ ትሓሚ፣ በቲ ትሓሚ፣ በቲ ትሓሚ። ዋላ ኣብዚ ፌስቡክ እንድሕር ሪኢኹም ሕሜታ ብዙሕ ግዜ ፖስት ግበር። ሕሜታ ብዙሕ ግዜ ብግሩፕ ኮንካ ትሓሚ። ሕሜታ ብዙሕ ግዜ ገለ። እዚ እንታይ እዩ? ነጂ ምናልባት ኩሉ ግዜ ሓና ሓንቲ ትጥቀመላ ኣላ፣ ንሳ ኸኣ ኣይገድፋን እያ። እታ ቀስ ኣቢላ ትቐትል መድሃኒት ስደት እያ። ስደት ናይ ምዕራባውያን ናይ 10 ዓመት፣ 20 ዓመት ኣይኮነን። ከመይ ገይሮም ንዓና ጸሉልና፣ ከመይ ገይሮም ንዓና ኣዳኹሙና፣ ከመይ ገይሮም ንዓና ኣንፈትና ስሕቱና፣ ከመይ ገይሮም ንዓና ኣብቲ ናቶም ትልሚ እትውና፣ ከመይ ገይሮም፣ ምክንያቱ እንታይ ኤርትራ ክትበታተን ኣለዋ። ኣፍራይ ዜጋ ክበታተን ኣለዎ። ኣፍራይ ዜጋ ክዓኑ ኣለዎ። እዚ ትልሚ ናይ ምዕራባውያን እዩ። ክዓኑ እንድሕር ኮይኑ ኸ ከምዚ ንገብሮ ዘለና ዋሕ ዋሕ እዩ። ከምዚ ንገብሮ ዘለና ናይ ምልክት ጽላለን ናይ ሕሜታን ናይ ገለን ኣብ ሶሻል ሜድያ። ሶሻል ሜድያ ናይ ገዛ ርእሱ ክብርታት ኣለዎ። ሶሻል ሚድያ ናይ ገዛ ርእሱ ዕንወታት ከኣ ኣለዎ። ኣብ ዕንወት ዲና ክነድህብሲ ኣብቲ ክብርታት እዩ። ኣብ ክብርታት እንድሕር ኮይና ተራኺብና ኣለና፣ መራኸቢ ብዙሃን ኢልና ሰሚናዮ ኣለና ከምቲ ሽሙ። ከምኡ ከኣ ንሕና ተራኺብና እንታይ ንግበር? ምናልባት እንታይ ንጠቐመሉ? ሓድነትና ነትርረሉ፣ ኢሂን ምሂን ንበሃለሉ፣ ንከባበረሉ። ኤርትራውያን ብዘይካ ኤርትራዊ መንነት ንዓይ ክሓልየለይ ከም ዘይክእል ኣነ ምእማን፣ ንኤርትራዊ ዘለዎ መንነት ምሕላይ፣ ንዝደኸመ ምሕጋዝ፣ ንዝጠመየ ምዕንጋል፣ ንዝተሸገረ ኩሉ ግዜኻ ዓቕምኻ ምብርካት። እዚ እቲ መጀመርያ ንሕና ንጥቀመሉ ኣብ ሶሻል ሚድያ ማለት እዩ። ኣብ ሃገራዊ ምክልኻል ከኣ ኩላህና ማዕረ። ሃገር ገለ ነገር ደልያ ኣብ ሃገራዊ ምክልኻል ወራር ይኹን ዋላ ሓገዝ ይኹን ኩላህና ከኣ ድልዋት። እዚ ንሃገር እዩ። ብሃገር ዝመጽእ ላግጫ ዝበሃል የለን። ብሃገር ሕገ ዘየፍቅድ መሰል። ስለዚ ንምክልኻል ሃገርካ ኩላህና ማዕረ ክንስና ኣድጊ። ኣብቲ ነንሕድሕድና ንገብሮ ምትሕግጋዝ እውን ልክዕ ማዕረ ክንስና ኣድጊ። ስለዚ ኣብዚ ኣድሂብና እንድሕር ከይድና ነቲ ሃጓፍ ዝነበረ ናይ 2019 ንሕና ከኣ ኣብዚ 2020 ክንምልኦ ኣለና። ምኽንያቱ ጉድለታት ተራእዩ፣ ሃጓፋት ተራእዩ። ብፍላይ ኣብዚ ሽዱሽተ ወርሒ ዝተራእየ ሃጓፋት ሓደ ሓደ ነንእሽተይ ዝተራእየ ነገር ኣሎ። ንሕና ኤርትራውያን ክንበሃል ከለና 100 150 ክበሃል። 150 ማለት ብቑዕ፣ በሊሕ፣ መስተውዓሊ፣ ሓያል፣ ረቂቕ ማለት እዩ። ብኣጋ ንጸላኢ ዘለሊ፣ ንሓዉ ዝሓሊ፣ ንሓብቱ ዝሓሊ፣ ዘፍቅር፣ ሕድሕድ ዝከባበር እዚ እዩ። ምኽንያቱ ኣነ ንኤርትራ ኣፍቅራ እየ እንተኢለሲ ኤርትራውያን ከፍቅር ኣለኒ። ነታ ኤርትራ መሬታ ጥራይ ኣይኮንኩን ዘፍቅራ፣ ዜጋታታ ከፍቅር ኣለኒ። ዜጋታታ እንተዘየፍቂረ ንኤርትራ የፍቅራን እየ። ምኽንያቱ ንበይነይ ኣይነብራን እየ፣ ንበይነይ ከኣ ኣይከላኸለላን እየ። ንኤርትራ ከፍቅራ ተኾይነ ቅድም ዜጋታታ ከፍቅር ኣለኒ። ዜጋታት ከም ዜጋታት ነንሕድሕድና ንፋቐር። ዝኾነ መጺኡ ጸላኢ ሓደ ጠርቋሽ ወዲ ጠርቋሽ እዚ ዘይጠቅም ስኢልካ ፍልስፍና ኣምጺኻ ንሃገራዊ መንነት ኣጥፊእኻ ንሃገራዊ ዝበሃል ክብርታት ኣህሲስካ ካልእ ምፍጣር ማለት ኖ ጌጋ እዩ። ወላ እቶም ብጌጋ ትርድእዎ ነዚ እቶም ሃገራውያን ዝበሃል ከኣ ንዝኾነ ሃገራዊ መንነት ኤርትራዊ ኣይግብኦን እዩ። ነዞም ዳውን ዳውን ዝበሃሉ ነዚኦም ከምዚ ሃገር ዝሸጡ ሃገር ዝሸጥ ውሕድ እዩ። ውሕድ እዩ። እቲ ብወያነ ዝለኣኣኽ ተዘይኮይኑ እቲ ካልእ ኢሎሞ ኢሉ ድብል ደሪፎሞ ኢሉ ዝደርፍ እዩ። ደርፊ ምድጋም ማለት እዩ። ስለዚ ቆልዑት እዮም፣ ንኣሽቱ እዮም። ነዚኦም እንታይ ንግበረሎም? ገለ ናይ ምልክት ጽላለ ኣሎ። ኣንስቲ ተሪኢኻ እንተጸሊለን ብዛዕባ ጡብ ዝዛረባ፣ ብዛዕባ ሓዳር ዝዛረባ፣ ብዛዕባ ገለ ኣብቲ ሓደ ጸኒሕካ ጠብሎቕ፣ ኣብቲ ሓደ ፖለቲካ ጸኒሕ ነቲ ሓደ ክትጸርፍ ነቲ ሓንቲ፣ እዚ ምልክት ጽላለ ዝበዝሕ እንተሪኦሞ ማለት እዩ። ምሳኻ ድየለ ሰብ ሰብ ትጽውዕ ጓል እዚኣ ወዲ እዚኣ የለን እኮ ምሳኻ፣ ኣብ ሓንጎልካ ግን ኣሎ እሱ። ስለዚ ሕጂ ንሕና እዚ ቀስ ኣቢሉ ዝቐትል ናይ ምልክት ጽላለታት ቀስ ኣቢሉ ዝቐትል ሓንጎል ከኣ ንሕና እንታይ ክንገብረሉና ኣቐዲምና መጀመርያ ኣንውሕ ኣቢልና እንድሕር ሓሲብና እቲ ደሓን ዝኾነ ኣተሓሳስባ ዘለዎ ሃገራዊ ርግኣት ዘለዎ መንፈስ ክህልዎ ኣለዎ። ሓዉ ከኽብር ኣለዎ፣ ሓብቱ ከኽብር ኣለዎ። ብዘይክኡ ካልእ ድመጾ የለን። እቲ ተጋግዩ ዘሎ ኸኣ ክጋገ ከሎ ኣብ ስነ ሓሳብ እዩ ዝጋገ፣ ክጋገ ከሎ ኣብ ስነ ሓሳብ እዩ ክማጎት ዘለዎ እምበር ብሃገርን ሃገራውነት መጎተ ዝበሃል የለን። ዋጋ እውን ክትከፍለላ ኣለካ። ኤርትራ ተወሪራ ተኢሎምኻ ክትከይድ ኣለካ። ኣነ እንተኸይደ ክትከይድ ኣለካ። ስለዚ ኣነ እንተኸይደ እቲ ናይ ሓሳብ ፍልልይ ምምጻእ ዋላ ሓንቲ። ምኽንያቱ ትራምን ኦባማን እኮ ኣብ ሓደ ገዛ እዮም ክበልዑ ዝሰትዩ። እቲ ሪፓብሊካን እቲ ኸኣ ዲሞክራቲክ። ኣብታ ዋይት ሃውስ ዘላ ገዛ ግን ኣይትቕየርን። ስለዚ ንሕና ኩሉ ግዜ መጀመርያ እቶም ሕሉፋት ሃገራውያን ንበሃል ሓደ ገደብ ዘለዎ ኣተሓሳስባ ክንውንን ይግብኣና። ሃገር ናይ ሓባር እዩ። ሃገር ከኣ ናይ ኩላህና እያ። ሃገራዊ መንነት ከኣ ናይ ሓባር እዩ። ሃገራዊ መንነት ዝተኸፍሎ ዋጋ ናይ ኩላህና እዩ። ኩላህና ዝኸፈልናሉ ከኣ ኣብዚ መጺና ገጽና ተሓቢእና ወይ ከኣ ገጽና ከፊትና ብዙሕ እንተገዓርና፣ ብዙሕ እንተመደርና፣ ብዙሕ እንተጸሓፍና ሕሉፍ ካብኦም ዋጋ ዝኸፈልናላ ንኤርትራ ከም ዘይኮንና ግን ክንዝንግዓ ኣለና። ኣቦኦም ኣዲኦም ዝኸፈሉ እዮም፣ ኣካሎም ዝሰንከሉ እዮም። ሕጂ ሕሉፍ ናቶም ዋጋ ኮይንና ግን ምዝራብ ኣነ እዚ ጣቋ ደሎ ይብል እየ። ብፍላይ መብዛሕትኹም ገጽኩም ተሓቢእኹም ትጽሕፉ ገለመለ ገለ ኣለኹም ገለ ኖ ከምኡ ይኩንን። ወላ እቶም ብኣካል ትዛረብ እውን ኣነ ህግደፍ እየ፣ ኣነ ህግደፍ እየ፣ ኣነ ህግደፍ። ህግደፍ ሓደ ረቂቕ ስነ መለኮታዊ ሓሳብ ዝውንን ውድብ ስነ ሓሳብ ህዝባዊ ግንባር እዩ። እዚ ስነ ሓሳብ እዩ። ኣነ ክድግፎ ክእል እየ። ክድግፎ ተኾይነ ግን ቅድም ትርጉሙ ክፈልጦ ኣለኒ። ብኣፈይ ጥራይ ኣነ ወዲ ህግደፍ ጻዕዳ፣ ወዲ ህግደፍ ጻዕዳ። መን እዩ ወዲ ህግደፍ? ኣነ ኣባልነት ዘይብለይ ክኸውን ይኽእል እየ እኮ። ኣባልነት እኮ ህግደፍ። ኣባል ህግደፍ ክኸውን ይኽእል እየ፣ ኣባል ዘይብለይ ክኸውን ይኽእል እየ። ንህግደፍ ጸሊኦዮ፣ ንህግደፍ ቀትሎ ማለት ግን ሓወይ እዩ፣ ከመይ ገይረ? ኣነ ነቲ ኣባልነት እየ ዘይድግፎ እምበር፣ ኣነ ዝኸልኣኒ ሰብ ነገር የለን። ንኣብነት ኣባል YPFDJ፣ ኣባልነት ካርድ ክህልወኩም ይኽእል እዩ፣ ኣባልነት ካርድ ክህልወኒ ይኽእል፣ ዘይብለይ እውን ክኸውን ይኽእል እየ። ኣነ ግን ነቲ ስነ ሓሳብ ይድግፎ እየ። ስለምንታይ ካርድ ዘይሓዝኩን ካልእ ሕቶ እዩ። ካርዱ ስለ ዘይሓዝኩ ግን ኣነ ስኻ እንታይካን ኢኻ፣ ስኻ ከምዚ ኢኻ፣ ስኻ ከምዚ ኢኻ ኣይትብሉንን እዮም። እዎ። ሕጂ ኸኣ ኣብዚ ርግኣት ዘለዎ 20/20 ግበረልና። ጉድለታት ኣብ ክልቴና ስለ ዘሎ፣ እቶም ክልቴና ኸኣ እቲኦም 80 ዋላ ተተጋግዮም 20 ተኾይናትና፣ ንሕና ኸኣ በብቑሩብ እንዳገበርና፣ በብቑሩብ እንዳገበርና፣ እንዳጉደልና፣ እንዳጉደልና፣ እንዳጉደልና ኣብ ዜሮ ኣምጺእና፣ ብዛዕባ እታ ሃገርን ሃገራውነት መንነት ትብል ግን ናይ ሓባር ምዃኑ ክነረድኦም ኣለና። ሃገር ትሓቶ ኸኣ ማዕረ ኢና ንከፍሎ ዘለና። ስነ ሓሳብ ኣብታ ሃገር ዘሎ ትቃወሞ ክትድግፎ ግን መሰልካ። ኣባልነት ክህልወካ ክእል እዩ፣ ዘይብልካ እውን ክኸውን እዩ። ኩሉ ኣባል ህግደፍ እዩ። እዞም ከምኡ ዝብሉኻ ኣባል ህግደፍ ኣለዎም፣ ካርድ ኣይደንቲቲ ኣለኩም ትብሎም ኣየብሎም። ዋላ እዞም ዝጉዕርቡ ኣብ ሶሻል ሚድያ ወፂኦም ዝዛረቡ ገለመለ፣ ኖ። ጥራይ ደርፊ እዩ። እቶም ተቃወምትኻ ከምኡ ይኣክል መፅያ ብሉኻ፣ ይኣክል ስመር መፅያ የለን፣ ቆልዑት እዮም። የለን፣ ኣተሓሳስባ ሰንኮፍ እዩ። እዚ ኸዓ ኣብ ውሽጡ ኸዓ ንሕና ካልእ ከምዚ ዝበልኩም ዓንት ወይ እውን ናይ ፀገማት ሽግር ኣእምሮ ናይ ምስሓት እውን ኣሎ፣ ናይ ወረቐት ምስኣን ኣሎ፣ ዓዲ ዓዲ ከይድካ ናይ ምጭናቕ ተኽእሎ እውን ስለ ዘሎ፣ ንሕና ከመይ ጌርና ኣሕዋትና ንኣሊ፣ ከመይ ጌርና ኣሕዋትና ንእክብ፣ ከመይ ጌርና ኣሕዋትና ንጥርንፍ፣ ከመይ ጌርና ኣሕዋትና ንእክብ ደኣ ክንከውን ኣለና እምበር፣ በታ ዘለኻያ ጥፋእ፣ በቲ ዘለኽዮ ጥፍኢ። ኣነ ሕሉፍ ሃገራዊ እየ፣ እስኻ ኸዓ ጓሓፍ ሃገራዊ ኢኻ ክንባል። ሃገራዊ መንነት ንማዕረ እዩ ዝምልከቶ። ሃገር ናይ ሓባር፣ መንነት እውን ናይ ሓባር። ሓድሽ መንነት ወፅእ ኣሎ፣ ንኹላህና ማዕረ ከም ስኒ ኣድጊ ኣብዚ ከይትጋገዩ። ንዝኾነ ሃገራዊ መንነት ግቡእ እዩ። ኣይትወሃብን ኢኻ ዝብሎ ሰብ ግን የለን። ቀጥዒ ክመልእ ኣሎ፣ ግቡእ ክመልእ ኣሎ። ዋላ መንነት ከውፅእ ተኾይኑ እውን 2% ክፈል ኢሉ ክሕተት ይኽእል እዩ። ክኸፍል እዩ ዘለዎ ሃገራዊ እዚ። መንነቱ ግን ክወስድ እዩ። ሶ ኣብዚ ሕጂ ንሕና እዚ ቁሩብ እቲ ጉድለታት ዘሎ ኣሪምና ኣብዚ 20/20 ግን ንሕና መራኸቢ ብዙሃን እንድሕር ኩነ ተራኺብና እንታይ ክንገብር ኣለና? ምስ ተራኸብና ከ እንታይ ንጥቀመሉ ንመራኸቢ ብዙሃን? ንኸምዚ ሃገራዊ ሓፋሽ ይንቃሕ፣ ይወደብ፣ ይዕጠቕ ዝበሃል ኣብ ግብሪ እንተውዒልናዮ፣ ኩላህና እንታይ ንውንን? ኩላህና እንታይ ንዓጥቕ? ሓያል ስነ ኣእምራዊ ኣቃውማ ነፍሲ ወከፍ ኤርትራዊ ምስሑ ድራሩ ገይርዎ እንተኾይኑ፣ ብዝመፀ ምምፃእ ንፋስ ኣይደሃልን እዩ። ምቅዋም እንታይ ይፈልጦ እዩ ትርጉሙ፣ ምድጋፍ እውን እንታይ ይፈልጦ እዩ ትርጉሙ። ደጋፊ ኮንካ ሰብ ርገፅ ኣይበለን፣ ደጋፊ ኮንካ ሰብ ፅረፍ ኣይበለን፣ ተቃዋሚ ኮንካ ሰብ ቅተል ዝበለ እውን የለን። ነንሕድሕድና ግን ኣብ ሓደ ኣካል ተጠሚርና ብሓደ ሓሳብ እንተኸይድና፣ እቲ ብዚ ዘሎ ኮሚኒቲ ናትና ሓያል ይኸውን። ኮሚኒቲ እንድሕር ሓይሉ ኸዓ፣ እቲ ሃገራዊ መንነት ብኡ ኸዓ ሓያል ይኸውን። ንኣብነት ሃገራዊ መንነት እንድሕር ኮይንና፣ ፓስፖርት ናይ ሃገር እንድሕር ናይ ኣሜሪካ ሒዝካ ኣብ ዓለም ክትዘውር ትኽእል ኢኻ። ናይ ኤርትራ ሒዝካ ግን ምናልባት ኢንቪቴሽን ዝገብረልካ ወይ ገለ ተረኺብካ ክትከይድ ትኽእል ትኸውን። ንምንታይ እዚ? ሃገራዊ መንነቶም ስለ ዘኽበሩ እዩ። ሕሉፋት ደም ኣለዎም፣ ሕሉፍ ዓቕሚ ኣለዎም ኣይኮነን። ሃገራዊ መንነት ብመንፅሩ ክተኽብሮ እንተለካ ተኽብሮ ኢኻ። ስለዚ ሃገራዊ መንነተን ዘኽበራ ሃገራት ከኣ ሓደ ኣካል፣ ሓደ ተምሳል፣ ኣብ ሓደ ድርግታ ልቢ ሒዞም እዮም። እቲ ህዝቢ ሓይሉ፣ እቲ ሃገር ከኣ ብኡ መጠን ትሕይል። ሓይሉ ከኣ ምንታይ? ኣብ ሕድሕድ ምክብባር፣ ሕድሕድ ምፍቕቓር እዩ እሞ፣ ኣብ ከምኡ እንተገበርና ኣብዚ 20/20 ብዓቢ እውን ክንዓየሉ ኣለና፣ ብዓቢኡ እውን ክንሰርሓሉ ኣለና። ስለዚ ኩላህና ኣይንሕመቕ፣ ኣጆና፣ ዝጎደለ እናመላእና፣ ዝተመልአ ኸኣ እንዳዓቀብና፣ ስለዚ ንቕድሚት ንመርሽ፣ ኣማዕዲና የማንና ጸጋምና ንርአ። ኩላህና ሃገራውያን ግን ወይ ኩላህና ኤርትራውያን ግን ኣሕዋት ምዃንና ብሓንቲ ሃገር ኩሉ ግዜ ንውከል፣ ንሓትት፣ ንሕተት፣ ብሓንቲ ሃገራዊ መንነት ከኣ ንኸይድ፣ ንጓዓዝ። ስለዚ እዚኣ ምዃንና ግን ኩላህና ኣብ ግምት ኣእቲና ናይ ሓባር መንነት ከም ዘለና ኣሚንና ንሃገርን ሃገራዊ መንነትን ብስነ ሓሳብ ፍልልይ ኣብ ዋጋ ዕዳጋ ምእታው ግን ክልኩል እዩ። ኣብ ዋጋ ዕዳጋ ምእታው የለን። እዚ ሕድገት ዘይፍቅድ መሰል እዩ። ስነ ሓሳብ እዩ ፍልልይ ዘለካ እምበር ኣብ ሃገርን ሃገራዊ መንነትን ግን በዚ ዋጋ ዕዳጋ ምጽዋት ግን ተቃዋሚ ኹን ደጋፊ ኹን ግን የለን። ስለዚ ናይ ሎሚ ምሸት ኣርእስትና ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። በዚ ካልኣይ ክፋል ክንዛዝም ኢና። ኣብ ዝመጽእ ዘሎ ፕሮግራምና ብኻልእ ክሳብ ንራኸብ ሰሰናዩ፣ የቐንየለይ። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማዕታትና ኹን። ስንኩላትና ምናስ ሰማዕታትና እሞ ንዕምካ ክብሪ ሞሳን ሓበን ንሰማዕ እዮም። ዓወት ነቲ ዘይጸዓድ ህዝብን መንግስትን ኤርትራ ኹን። ዓወተ እግሪ ርሒብ ገቢል ኤሪትርያ።